ኣስማንዲዮስ ካብቶም ርኩሳት መናፍስቲ ሓደ ኮይኑ ናይ ዝሙት መንፈስ ድማ እዩ። ብተወሳኺ ኣብ ማህፀን ደቂ ኣንስትዮ ዝቕመጥ ኮይኑ ንደቂ ተባዕትዮ ናብ ዝሙት ዝዕድምን ናብ ሕማቅ ኩነታት ዝከውድቕ ዝገብርን ርኩስ መንፈስ እዩ። እምበር እዚ ርኩስ መንፈስ ኣዝዩ ዝፈርሖ መልኣኽ ቅዱስ ሩፋኤል ምዃኑ ይንገር። ምኽንያቱ ድማ ኣብ መጽሓፍ ጦቢት ከምዚ ተጻሒፉ ኣሎ። ቅድሚ ናብዚ ቪድዮ ምኻድና ከምቲ ልሙድ ብላይክ ንኽትጅምርዎን ነዚ ቻናል ሓድሽ ዝኾንኩም ድማ ሳብስክራይብ ብምግባር ቤተሰብ ምዃን ከም እትኽእሉ ንሓበርና ናብዛ ቪድዮ ከነምርሕ። ኣስማንዲዮስ ኣብ ሜዶን ኣውራጃ በጣኒ ኣብ ዝበሃል ቦታ ኣስማንዲዮስ ዝተባሃለ ክፉእ መንፈስ ፀሚዱ ዝሓዛ ሳራ እትበሃል ሰበይቲ ነበረት። ስድራኣን ሳራ ናይ ሳራ ሓጎስን ውላድን ብሃንቆታ ይጽብዩ ዋላ እኳ እንተነበሩ በብዝተመርዓወቶም ሰብኡት እቲ ኣስማንዲዮስ ዝተባሃለ ክፉእ መንፈስ ሓኒቑ ይቐትሎም ነበረ። ከምኡ እናበለት እውን 7 ሰብኡት ተመርዓ 7 ንግሆ ድማ ቀበረቶም። በዚ ነገር እዚ ድማ ሳራ በቲ ከባቢኣን ትፈንፈንን ትጽላእን ከም ርግምቲ ኮይና ትሕሰብ ነበረት። ናይ ሳራ ህይወት እምበኣር ኣዝዩ ከቢድን ፈታንን እዩ ዝነበረ። ኣብ ሓደ ዓዲ ጦቢት ዝተባሃለ ናይ እግዚኣብሔር ሰብ ጻዲቕ ነበረ እሞ እዚ ናይ እግዚኣብሔር እሙን ሰብ ጦብያ ዝበሃል ወዲ ነበሮ። ንሱ እውን ከም ኣቦኡ ኣምላኽ ዝፈርሕ ነበረ። ጦቢት ኩሉ ግዜ ናብ ኣምላኹ ጸሎት የብጽሕ ነበረ። ዓይነ ስውር ኸንሱስ ዓይኑ ንኽምሕሮ እውን ደጋጊሙ ይጽልን ነበረ። እምበኣር ሓደ መዓልቲ ጦቢት ንወዱ ጦብያ ናብ ዓዲ ሜዳንዮን ታቢስ እትበሃል ከተማ ካብ ጋባኤል ዝበሃል ሰብኣይ 10 ዲናር ገንዘብ ንኸምጽኣሉ ይነግሮ። ጦብያ ግና እቲ ዓድን እቲ ሰብኣይን ይፈልጦም ስለ ዘይነበረ ዝኾነ ሰብ መኻይዲ ሒዙ ንኽኸይድ ኣቦኡ ጦቢት ንጦብያ ይነግሮ። መኻይዲ እናደለየ ከሎ እምበኣር ሓደ ሰብ ይረክብ። እዚ ሰብ እዚ እቲ ዓዲ ይፈልጦ ስለ ዝነበረ ከም ዝካይዶ ይነግሮ። ሽሙ ናይቲ ሰብኣይ ድማ ኣዛርያ ይበሃል። ጦብያን ኣዛርያን ናብቲ ዓዲ ጉዕዞ ጀመሩ። ብዙሕ መንገዲ ምስ ተጓዕዙ ኣብ ቃላይ ሰውነቶም እናተሓጽቡ ከለዉ ነባር ዓሳ ይመጾም እሞ ኣዛርያ ነቲ ነባር ዓሳ ቀቲሉ ሒዝዎ ይወፅእ። እታ ልብን ግቦትን ኣውፅኡ ድማ ንጦብያ ሃቦ። እዚ መድሓኒት እዩ። ዘጨንቕ መንፈስ ወይ ክፉእ ጋኒን ዝሓዘሮ ሰብ በቲ ናይቲ ዓሳ ልብን ጉቦትን ከም ዕጣን ጌርካ እንተደኣ ጢሽካዮ እቲ መንፈስ ይወፅእ እዩ ኢሉ ይሕብረሉ። ብተወሳኺ እውን በቲ ሓሞት ናይቲ ዓሳ ጌርካ ንመርኣይ ዝተሰኣኑ ሰብ እንተደኣ ቀቢእኻዮ ይድሕን እዩ ኢሉ ንጦብያ ተዛረቦ። ጦብያ ድማ ተሓጒሱ በዚ ተስማሚዖም ጉዕዞ ጀመሩ። ድሕሪ ብዙሕ ጉዕዞ ኣብ መንገዲ ስለ ዝጸልመቶም ገለ ምሕዘሪ ምእላሽ ጀመሩ። ኣብ እንዳ ሳራ እታ ርኩስ መንፈስ ዘሳቀያ ጓል ኣብ ከባቢ ገዛ ስለ ዝነበሩ ኣዛርያ ንጦብያ ኣብ እንዳ ሳራ ክሓድሩ ከም ዝኽእሉ ይነግሮ። ቅጽል ኣቢሉ እውን ኣምላኽ እትፈርሕን ሚስኪን ጓል ኣንስተይቲ ስለ ዝኾነት ንኽትምርዓዋ ንቤተሰባ ክሓትልካ እየ ይብሎ። ጦብያ ግና ወረኣ ሰሚዕዎ ጸኒሑ ነበረ እሞ ንሳ ደኣ 7 ሰብኡት ቀቲላ እያ እሞ ኣነ እውን ክመውት ኣይደልን ኢሉ ይምልሰሉ። ኣዛርያ ግና ንጦብያ ከርድኦ ይጅምር። 7 ሰብኡታ ዝቐተለላ ኣስማንዲዮስ ዝበሃል ርኩስ መንፈስ እዩ። ነዚ ከዓ መድሓኒት ይበካ ኣለኹ። ድሕሪ እቲ መርዓ ናብ ውሽጣ ምስኣትኹም ጸሎት ግበር። ድሕሪ ጸሎት ድማ እቲ ዝሃብኩኻ ናይቲ ዓሳ ልብን ጉቦትን ኣጥሸሉ። እቲ ርኩስ መንፈስ ድማ ንሓዋሩ ጠቕሊሉ ክወፅእ እዩ ኢሉ ይሕብረሉ። ንሳን ንስኻን ድማ ጽቡቕ ህይወት ክትነብሩን ቆልዑን ድማ ክትወልዱ ኢኹም ኢሉ ይዛረቦ። ጦብያ ድማ ብሓሳቡ ተስማሚዑ
حراي كم زبلك يكون أملاخ دم يتحاوس إلوه تتحيزهم نبت جزا يمرحوا أتم جزاون بصبوا غيرهم تقبلوهم ساراون نجار قاشا خوينوا يلك تحت سبت متسمو طوبيان سارا مسرعيا بملك عايد النق كساب كابو تلقسون أتكيرو يتمتا نغره نهمر عواون أزيو دليه أزاريون بنجو تسيون بيت سواي حتم أتم بيت سواي دما إتيز حالف كلون أزاريا ينقروه كدمي حزي شوعات تجزي تمرعوا كم زنغرتن شوعاتي دما كم زموتن ينقرون أزاريا دما دحان تجميلن أملاخ انت دعا فقيدوس ولا حنتي أي خونن إلو يرقاقهم مس بيت سواي دما كلتيهم كم مرعوهم وصنو طبيعون أزيو تحقوسه سراغنا عبي حزن كنا مهنياتو نسون كم زموت من ترتر يبلان مو بتعمي حزنت اتي مرعا نختو قارطون بزح نجر مكورت جناخه ايكون لان بيت سوا خوريم معدو من اتي مرعا كم صقصل غورغو دغسون تغبره طوبيان ساران ون تمرعو ጉዳይ ተወዲኡ እምበር ናብ መለቀሰ መበሉ ሳራ ግና ኣዝያ ፈርሐት እግራውን ምኻድ ኣበያ እና ፈርሐት እና ተብዕትውን ናብቲ ውሻጦም ኣተው ጦቢያ ድማ ናይ ኣዛራ ቃል ኣስተዋሰሞ ከምቲ ዘወለውን ገበረ ክልቲኦም ጸሎት ገበሩ እቲ ልብን ጉቦትን ናይ ተዓሳውን ኣብቲ ገዛ ኣጥሽዎ እቲ ኣስማንዲስ ዝባል ርኹስ መንፈስውን ከም ልማዱን ጦቢያ ክቀትሎ ደለየሞ ግናኸ كقرو ما يقالن اتي ጸሎትን እቲ ጨናን كقربو ኣይከኣሉን እቲ ኣዛርያ ዝበሃል ዝነበረ ሰብኣይ እምበር ቅዱስ ሩፋኤል እዩ ዝነበረ ናይ መልኣኽነቱ ተቐይሩ ድማ ነቲ ርኹስ መንፈስ ወጊኡ ቀተለ እሞ ንሓንሳኣን ሓዋርን ካብታ ምስኪን ሳራ ወፀ ሰብኣይን ሰበይትን ውን بسلام حضروا اتم بيت سوم جنا كم قدمهم لطبيا مقابر كعيتهم له صنيحو جناخه كلتيوم بفقرن بحاغوسن منبر جمرو طبيان بقار نبعالتي غزو يحزو اتي سلاخو ገንዘብ حزوون ناب عدو تملسه نابو دما كابتي ازاريا زهبو ناي عسا غبوت عينو لخيو مرأي ون جمره طبيان ابو كم استمرعون يبصرو ኣብቲ ገዛውን ድርብ ሓጎስ ኮነ ናይ ሳራ ንብዓትውን ናብ ሰሓቕን ደስታን ተለወጠ ኣዛርያ ንጦቢያን ጦቢትን ፈሊ ሒዝዎም ናብ ደገ ወፀሞ እቲ ማንነቱ ነገሮም ኣነ ናይ እግዚአብሔር መልአኽ ቅዱስ ሩፋኤል እየ እግዚአብሔር ኣምላኽ ድማ ናይ ኩላትኩም ጸሎት ሰሚዑ ናባኹም ሊኢኹኒ በሎም ንሳቶም ድማ ብድንጋጸ ናብ ምድሪ ተደፍኡ ሰገዱ ድማ ቅዱስ ሩፋኤል እውን ባሪኽዎም ናብ ሰማይ ዓረገ እምበኣር ተኸታተልትና እቲ ቪድዮ ከም ዝረኣኹምዎ ይመስል ነይሩ ገለ ትምህርቲ ከም ዝወሰድኩምሉ ብዘይ ምንም ጥርጥር እዩ ሓሳብ ወይ ርእይቶ ምስ ዘለኩም ኣብ ኮመንት ኣቕምጡለይ ክሳብ ብኻሊእ ቪድዮ እንራኸብ ሰናይ ጸንሒት